ሰላም ጥዕና ሃበለይ ክቡራት ተመልከትና። ናይ ሎሚ መኣዲ ዘተና ኣነ ኣብርሃ ካሳን ኣበበች ካሕሳይን ሓደ ኣጀንዳ ሒዝና ወይ ሓደ ኣጀንዳ መሪፅና ናባኹም ክነብል ኣብዚ ተገኒና እኒና። ኳዕ ብሰላም ተጋነና። ኣበበች፣ ኳዕ ብሰላም መጻኺ። ይቐኒየለይ። ኣብ መኣዲ ዘተ ያው ለለዉ ሓሳባት ላባ ተመልከትና ክነብል ተጋኒና እኒና። ሃም ዝበልካዮ ኣብ ሓደ ብፍላይ ዝተመረፀ ኣጀንዳ። ኣጀንዳና ኣብ መንግስታዊ ፕሮጀክት ኣመልኪትና ኢና ናብ ተመልከትና ሓደ ሓደ ሓበሬታታት፣ ማለት እዞም ዓበይቲ ፕሮጀክት ዝበሃሉ ሜጋ ፕሮጀክት ኢሎም ብፅውዑ ብተለምዶ ማለት እዩ። እዚኦም ኣብ ሃገራዊ ኢኮኖሚ ኣብ ምቕያር፣ ዕድል ስራሕ ኣብ ምፍጣር፣ ምስሊ ሃገር ኣብ ምልዋጥ ኢሉ ድማ ንቱሪስትታት ስሕበት ዝኾኑ ወይም ዝተኣመነሎም ስራሕቲ እዮም። ብፍላይ እቲ ስራሕቶም ድማ ኣብ ዝሓፀረ እዋን ናይ ምፍፃም ክእለቶም ዝለዓለ ምዃኑ ብተግባር ዝተረኣየሎም ማለት እዩ። ካብኡ ብላዕሊ ምናልባት ዜጋታት ኣብ ናይ ባዕሎም ሃፍቲ፣ ኣብ ናይ ባዕሎም መሰል ተረባሕቲ ዝገበረ፣ ምናልባት ብዙሕ ግዜ ብደረጃ ሓረስቶት ዝግለጽ ናይ ኢፍትሓዊ ዝኾነ ናይ ሃፍቲ ኣጠቓቕማ፣ ብሓፈሻ እውን ዜጋታት ኢፍትሓዊ ኣብ ዝኾነ ናይ ለይፍትሓዊ ሕቶታት ልምልሱ ዓበይቲ ፕሮጀክትታት እዮም። ካብቱ ብኢኮኖሚ ብናይ ምስሊ ዓዲ ኣብ ምቕያር ካብ እንብሎም ብልበለፀ ዜጋታት መሰሎም ዝተረጋገፀሉ፣ ሃምቲ ዝበልካዮ ንብዙሓት ናይ ስራሕ ዕድል ዝፈጠሩ ፕሮጀክትታት እዮም። ካብቶም ዓበይቲ ኢልና ዝመረፅናዮም፣ ምናልባት ኣነ ከም ዜጋ ዝገብነኽዎም፣ ከም ጋዜጠኛ ተዓዚበ ላብ ተመልከቲ ከቕርቦም ዝግበአኒ ኢለ ዝኣመንኩሎም ዓበይቲ ዓበይቲ ሓሳባት ዝሓዙ ፕሮጀክትታት ኢና ሎማዓንቲ ነዋግዐሎም። እወ፣ እስቲ ካብ መጀመርያ ዶ ንጀምሮ? እወ፣ ምናልባት ቅድሚ ወርሒ ከባቢ ይመስለኒ እቲ ናይ መንግስቲ እውን ብሚድያታት ላብ ህዝቢ ክመፁ ዝገበረ እቶም ስራሕቲ ንሳቶም ተሰሪሖም። እቲ ብጣዕሚ ዝገርም ነገር መብዛሕትኦም 3 ዓመት ወይም ካብኡ ብልወሓደ ግዜ ዝወሰዱ እዮም። ከም ኣብነት ብሚድያታት እውን ይቐርቡ ስለ ዝነበሩ፣ ኣንሕና ሎማዓንቲ ብመጠቓለሊ ነልዕሎ ሓደ ዓብዪ ፕሮጀክት ስለ ለሎ፣ ልኡ ከም መእተዊ ክንጥቀመሉ ስለ ዝደለኹ እየ እምቢ ብዙሓት ሚድያታት ዝሸፈንዎ ርእሰ ጉዳይ እዩ እቲ ሕዚ ልመእተዊ ኢልና ንጥቀመሉ። ኣብነት ካብ ንእሽተይ ተልዒልካ ናብ ዓብዪ ደረጃ ምቕያር ልከኣል ምዃኑ ዝተገለጸሉ ኣብ ቤት ጽሕፈት ቀዳማይ ሚኒስትር ከባቢ ለሎ ናይ ኣዋሬ ዝበሃሉ ኣብ ትሑት መነባብሮ ዝነብሩ ስድራ ወይም ጥይት ሰፈር ብተለምዶ እዩ። እወ፣ እሱ ከባቢ ምናልባት ብዙሕ ግዜ እንታይ ኣምሂሩና እቲ ከባቢ እሱ ብዙ ኸዚ ደረጃ ተቐይሩ ንብለሉ ኣለና። እንታይ ኢና ክንመሃረሉ ንኽእል? ሓደ ነገር ኣብ ጥቓኻ ካብ ለሎ ነገር ርኢኻ ምናልባት ክስተኻኸል ዝግብኦ ተኾይኑ ብኡ ምስትኽኻል ምጅማር እዩ። ነቶም ካልኦት ኣማዓዲኻ ክትርኢ ዕድል ለለካ ሰብ ኢኻ ማለት ላብ ለብል ወስደና። ብህንፀት መንበሪ ኣባይቲ ዓቕሚ ለይብሎም ስድራ ዝተገበረ ናይ መንበሪ ኣባይቲ ህንፀት እዩ። እዚ ብቀዳማይ ሚኒስተር ዶክተር ኣብይ ልምራሕ ኣዲስ ኣበባ መስተዳድር እውን ናብ ባዕሉ ኣስተዋፅኦ ለበርከተሉ ስራሕቲ ሓገዝ ዓቕሚ ለይብሎም ኣረጋውያን ወይ ናይ ዕድመ ሰብ ጸጋ ዝበሃሉ ተሰሪሑ ዝተረከበሎም ኣብ ቤተ መንግስቲ ከባቢ ዝነበሩ ስድራ ማለት እዮም። ብተመሳሳሊ ያው ቅድም ኢሉ ብዙሕ ሰብ ይጎብንዮም እዩ፣ ይሪኦም እዩ። ግን ንምንታይ እዮም ኣብ ሓደ ከባቢ ተሰሪሖም? ወዳጅነት፣ ኣንድነት ልብሉ ዓበይቲ ፓርክታት ናይ ሓደ ከባቢ ምስሊ ብምቕያር ልግለጽ እዩ ኣብ ኣዲስ ኣበባ። መብዛሕቴና ከይድና ርኢናዮም ክንኾን ንኽእል ኢና። ግን እንታይ እዩ እቲ ምኽንያት ኣብ ሓደ ከባቢ ተሰሪሖም ልብል እዩ እቲ መሰረታዊ ነገር። መብዛሕትኡ ግዜ ሓደ ዓበይቲ ዝበሃሉ ፕሮጀክትታት ኣብ ዝኾነ ከባብታት ሓሊፎም ከም ጠብታ ይስርሑ እዮም። እዚ ግን ትሰርሖ ኣለኻ ስራሕለ ለውጢ ምምፅኡ ኣየመላኽቲ። ኣብ ሓደ ከባቢ ናይ ሓደ ከባቢ ካብቲ ዝነበሮ ምስሊ ብልሓሸ ምቕያር ምኽኣል ግን ሓደ ቱሪስት ትስሕበሉ ኢኻ። ጎብነይቲ ናብ ሓደ ከባቢ መፂኦም ክርእይዎ ዝደልዩ ብሓደ መንገዲ ብሓደ ግዜ ብሓባር ምጉብናይ ዝኽእልሉ ኣጋጣሚ ምፍጣር እዩ እና እዚ ምዕባለስ ተተሓሓዝነት ይህልዎ። ምስሊ እቲ ከባቢ ሙሉእ ብሙሉእ ይቕይር። ብተመሳሳሊ ንኻልኦት ኣብ ካሊእ ከባቢ ለለዉ ፕሮጀክትታት ከም ናይ መልዐሊ ሓሳብ ናይ ተመክሮ መውሰዲ እውን ተገይሮም ይውሰዱ ማለት እዩ። ኣብኡ ግን ኣበበች ፍልይ ዘብሎ ኣጋጣሚ ናይዞም ከይዲ ህንፀቶም ናዞም ከባቢ እዚኦም ፍልይ ዘብሎም ድማ ኣሎ። እንታይ እሱ እቲ ኢንቨስት ገይሩ ናይቲ ከባቢ ፅባቐ ዝቕይር፣ እቲ ከይዲ እቲ ህንፀት ኢንቨስት ገይሩ ብቕርሹ መንግስቲ ወጪ ኣይገብር እዩ። እንታይ እዩ ዝገብር መንግስቲ? ሰብ ሃፍቲ ይፅውዕ። ስለዚ ሰብ ሃፍቲ ካብቶም ሰብ ማሕበረሰብ ኣሕዲጉ ይኾነይ ብሊዝ ዝሸጦ። እንታይ እዩ ዝገብር መንግስቲ? እንቶም ኣብኡ ለለዉ ማሕበረሰብ ወይም ሰብ ወይም ካብ መንግስቲ እቲ መሬት ናይ መንግስቲ ክኾን ይኽእል እዩ፣ ወይም እቲ ከባቢ ግን ኣብኡ ንብዙሕ ዓመታት ኣለውዎ ኣብኡ ዝነብሩ ንሳቶም እቲ በዓል ሃፍቲ ይሃንፀሎም እዩ ንባዕላቶም ኣብኡ ከባቢ ብዝሓሸ ብጣዕሚ ማለት ብዝተጋነነ መልክዑ እዩ ዝስራሕ፣ እቲ ዘበናዊ እዩ ዝስራሕ። ስለዚ ኣብኡ ይሃንፀሎም እሞ ዝተወሰነ እቲ በዓል ሃፍቲ ይወስድ፣ ዝተወሰነ እቶም ሰብ ኖት ይወስዱ፣ ዝተወሰነ ድማ መንግስቲ ብፅሒት ይወስድ። ስለዚ መንግስቲ ኣብዚ እንታይ እዩ ዝገብር ዘሎ? ከም ስቴክሆልደር እዩ ዝኾን ዘሎ። ስለዚ ወፃኢ የብሉን ኣብዚ። ወፃኢ እንታይ እዩ? እኳ ደኣስ ብቲ ዝነበረ ልሙድ ኣካይዳ ብሊዝ ኣጫሪቱ ንሰብ ሃፍቲ ሸይጡ፣ እቲ ኣብኡ ዝነበረ ማሕበረሰብ ኣፈናቒሉ ገለ ዝነበረ እዚ ኣትሪፍዎ እዩ። ስለዚ ከይዲ ህንፀቱ ድማ ብጣዕሚ ብልሐሸን ብልዘመነ መልክዑን እዩ። ብጣዕሚ ኩሉ እቲ ማሕበረሰብ ኣብኡ ዘሎ ማሕበረሰብ ድማ ልሐጎሰን እዩ። ካሊእ ድማ እንታይ የምህረና ማለት እዩ እዚ? መጀመርያ ከባቢኻ ክትልውጥ ሃምለለካ እዩ ለርእየካ። መንግስቲ ብተለምዶ እቲ ከባቢ እሱ ቤተ መንግስቲ እዩ። ቤተ መንግስቲ እዩ። መንግስቲ እቲ በዓል ዋና ወይም እቲ በዓል መንበር ዝነብረሉ መንግስቲ እዩ ወይ ቤተ መንግስቲ እዩ። ስለዚ ከባቢኡ እዩ መጀመርያ ቀይሩ። በርግጥ ድሓር ንመፅኦ ኢና ናብቲ ሓድሽ ቤተ መንግስቲ፣ እቲ ጫካ ፕሮጀክት ማለት እዩ። ነገር ግን እቲ ብተለምዶ ቤተ መንግስቲ እዚ፣ እቲ ናይ ኣራት ኪሎ ዘሎ ቤተ መንግስቲ ከባቢኡ ክልውጥ ከም ለሎ ርእዮ ኣሎ። ስሕበት ቱሪዝም እውን ሓደ ኣካል እዩ። ናይ ቱሪዝም ስሕበት እውን እቲ ከባቢ ናብኡ ይቕየር ከም ዘሎ ብኣካል ከምቲ ንሪኦ እዩ። ስለዚ እቶም ፕሮጀክትታት ከባቢ ይልውጥ ኣለዉ። እቲ ለሎ ማሕበረሰብ እውን እወ፣ እቲ ብተለምዶ ትሪኦ ተለኹ ብጣዕሚ ንምርኣይ ብዙሕ ስሕበት ለይብሉን ብጣዕሚ ተጨናነቐን ከባቢ እዩ ነይሩ እቲ ቦታ። ሕዚ ግን እናተቐየረ እዩ። ብዝገርም ኣካይዳ፣ ብዝገርም ወፃኢ፣ መንግስቲ ብዙሕ ወፃኢ ዘይገበረሉን ሰብ ሃፍቲ ተሳተፍቲ ማለት፣ ኸዚ ንኣብነት እቶም ሰብ ሃፍቲ ባዕሉ ኣካልቲ ልምዓት እዮም ዝኾኑ ኣለዉ። ስለዚ ቀፃሊ እቶም ሰብ ሃፍቲ ባዕሎም ትርእይዎ ተለዉ ዕግበት የልዮም። ሓደ ማሕበረሰብ ኣሎ ምስኦም ኣብኡ፣ ካልኣይ ኣብቲ ሃገራዊ ህንፀት ተሳተፍቲ እዮም እቶም ሰብ ሃፍቲ፣ ካልኣይ ድማ ምስ መንግስቲ ስቴክሆልደር ወይ ሕብረት ፈጢሮም እዮም ዝሰርሑ ኣለዉ። ስለዚ ኣካል ተሳተፍቲ እቲ ልምዓት ድማ ሰብ ሃፍቲ እውን ይኾኑ ኣለዉ ማለት እዩ። እንታይ ድዩ ይመስለካ፣ ኣብ ሓደ ዘመን ክህሉ ዝኽእል መንግስቲ ክኾኖ ዝግባእ ነገር ወይ እንታይ ክገብር ኣለዎ፣ መንግስትነቱ ከረጋግፀሉ ዝኽእል ነገር እንታይ እዩ ኢልና ክንጥይቕ ዝግበአና ነገር፣ እቶም ሕዚ ተሰሪሖም እኒአው ነገራት ቅድሚ ሕዚ እውን ነይሮም እዮም፣ ድሕሪ ሕዚ ለ ክህልው እዮም፣ ኣብ ካሊእ ዓድታት ለ እኒአው እዮም። ግን ወርቃዊ ሓሳብ ኣምፂኻ ኣብቲ ለሎ ነገርስ ከመይ ገይረ ካልኦት ሰባት ክጥቀምሉ ብልኽእሉ መንገዲ፣ ብቲ ዝበልካዮ መንገዲ፣ እንተስ ስቴክሆልደርስ ኣምፂኡ፣ እንተስ ኢንቨስተርስ ኣምፂኡ፣ እንተስ ናይ ባዕሉ ዝኾነ ነገር ፈሰስ ገይሩ፣ እቲ ህዝቢ ለእሚኑ፣ እዚኦም ኩሎም ክትገብር መጀመርያ ወርቃዊ ዝኾነ ሓሳብ ካብ ኣእምሮኻ ክመፅእ ክኽእል እኒኦ። እዚ ለለ ካብ ቅንዕና ይፍልፍል። ምናልባት ንዜጋታት ከመሓድር እየ መፂአ ካብ ልብል ኣካል፣ ሃመይ ኢሉ እዩ ዜጋታት ብልደልይዎ መንገዲ የመሓድር ኣሎ ተልካ፣ ኣብ ጥቕኡ ካብ ለለዉ ፅጉማት ካብቲ ለለዎም ፀገም ክወፁ ብምግባር ልሐሸ ህይወት፣ ናይ ሓደ መንግስቲ ምቕያር እዩ ምምፃእ እኮ ትርጉሙ። ካብቲ ቅድሚ ሕዚ ዝነበሮ ምዕራፍስ፣ ናብራ ምዕራፍስ ናብ ካሊእ ልሐሸ ምዕራፍ ምሽጋር እዩ። ካሊእ ትርጉም የብሉ። ዕድመ ይውስኸልካይ፣ ወይ እንታይ እዩ ዝበሃል፣ ካብ ናይ ተፈጥሮ ውህብቶታት ወፃኢ ልውስኸልካ ነገር የብሉ። ካብቲ ዝነበረ ናይ ድኽነት ታሪክ ወሎ፣ ናይ ለይምምዕባል፣ ናይ ሰላም ምስኣን፣ ናይ ኣብ ሕድሕድ ማሕበረሰብ ብተፈጥሮ ሃፍቲ ማዕረ ብለይ ምጥቃም፣ መብዛሕትኦም ናይ ኮንፍሊክት ወይም ናይ ጎንፂ መልዐሊ ወይ መንቀሊ ተባሂሎም ዝሕሰቡ ሃፍቲ ተፈጥሮኻ ብማዕርነት ምጥቃም ለይምኽኣል እዩ እቲ መሰረታዊ ችግር ተባሂሉ ዝሕሰብና። እዚኦም ነገራት የጋጥሙ ተነይሮም፣ እሱ ብለይ ምግባር እቲ ማሕበረሰብ ኣብ ናይ ባዕሉ ሃፍቲ፣ ኣብ ሒዝዎ ሓልይዎ ኣብ ዝፀንሐ ሃፍቲ ተረባሒ ምግባር፣ ብኦቢሉ መንግስቲ ተወሳኺ ናይ ኢኮኖሚ ዓቕሚ ክፈጥረሉ ዝኽእል ሓሳብ ምውሳኽ። ግን እቲ ተወሳኺ ካብ መንግስቲ ልመፅእ ናይ ኢኮኖሚ ዓቕሚ ልምፍጣር ባዕሉ ነቲ ህዝቢ ልጠቅም ብልኽእል መንገዲ ምግባር ምኽኣል እዩ እቲ ንሓደ ስርዓት ለውጢ ምምፃእና። ኣብዚ ኸዚ ዝረአናዮ ናይ ብውሕድ 3 ዓመት ወሲዱ ንብሎም ፕሮጀክትታት ዝተርአየ፣ ኣነ ዝተዓዘብክዎ ከም ጋዜጠኛ ከም ዜጋ ዝተዓዘብክዎ ነገር እዚ እዩ። ምናልባት ካብ ጫካ ፕሮጀክት፣ እሱ እውን ብተመሳሳሊ ኣብቲ ከባቢ ምንም ነገር ኣይነበረይ፣ ግን እቲ ጫካስ ላብ ረብሓ ምቕያር እዩ። ብዙሕ ሰብ ናይ ቤተ መንግስቲ ሕቶ ወይም ቤተ መንግስቲ እዩ ዝብል ሓሳብ ይልዕል እዩ። ቤተ መንግስቲ ሓደ ኣካል እዩ እምበይ ዓላምኡስ ቤተ መንግስቲ ምግባር ይኾነ እዩ። ምናልባት ካብ ኣቃቂ ላብ ጫካ ፕሮጀክት ዝወስድ ዓብዪ መንገዲ ዓላምኡ እንታይ እዩ ተልካኒ፣ ብኤርፖርት ቦሌ ኣቢሉ መራሕቲ ምንም ዓይነት ምስ ናይ ማሕበረሰብ ኣብ መንገዲ ዝግበር እዚ ናይ ጉዕዞ ምጭንናቕ ወይ ናይ ድሕንነት ችግራት፣ እቲ ዝኾነ ይኹን ኣካል ኣብ ስራሕ ክኸድስ እንተስ ናይ ንግዲ ምንቅስቃስ ዝገብር ኣካል ዝፍጠረሉ ምጭንናቓት ብምቕናስ ብቀጥታ ላብኡ ዝኸድሉ መንገዲ ብቀጥታ ማለት እዩ። ካብ ኤርፖርት ተቐቢልካ ላብቲ ናይ ጫካ ፕሮጀክት ወሲድካ ወይ ሰብኡ ዝዓርፍሉ ድዩ፣ ኣብኡ ዝዝናነየሉ ድዩ፣ ብጣዕሚ ገፊሕ ኢቭን ዝተፈላለዩ ፌስቲቫላት ተዳልወሉ ትኽእል ፕሮግራማት ዝተሰርሐሉ ፕሮጀክት እዩ እቲ ናይ ጫካ ፕሮጀክት ባዕሉና። ከም ዝበልኩኻ ዝኾነ ምዕራፍ ምሽጋር ማለት እዩ ልብል ሕቶ ልመለሰ ሓደ ፕሮጀክት እዩ ናይ ጫካ ፕሮጀክት። ካሊእ ናይ ዓድዋ 00 ፕሮጀክት። ኣብኡ ጫካ ፕሮጀክት የወዳእኺ ግን ኣበበች፣ ኣጋጣሚ ጫካ ፕሮጀክት ቀዳም ቀዳምስ ስፖርታዊ ኢና ንሰርሕ እሞ ብደንቢ እየ ንጎህ ንጎህ ልግንዘቦ። ቀዳም ቀዳም በጣም በጣም ኩሉ ግዜ ኣለኹ ኣብኡ ኣለኹ እሞ፣ ባይዘወይ ክፍለጥ ልግብኦ ካሊእቲ ንእሽተይ ከተማ እያ ማለት፣ ካሊእቲ ዘመናዊት ኣዲስ ኣበባ ማለት እያ። ካሊእቲ ከዚ ንኣብነት ግብፂ ሰሪዕና ካልኦት መሰል ከተማታት ዓድታት ማለት እየ። ካሊእቲ ከተማኦም እናሃነፁ እዮም ዝርከቡ። ካሊእቲ ከተማኦም ንምህናፅ ብጣዕሚ ብዙሕ ወፃእን ብዙሕ ካሊእቲ ወይም ካሊእ ቦታን መሪፆም እዮም ዝሰርሑ ኣለዉ ተሪእናዮም። ኣብዚ ኣዲስ ኣበባ ግን ኣብ ዝሓሸ ቦታ ዝሓሸ ኩነታት ኣየር ዘለዎን፣ ከምኡ ድማ እዚ እውን ኣሳታፋይ እዩ ባይዘወይ ክንፈልጦ ዝግበአና ማለት እዩ። እንታይ እንታይ የሳትፍ መሲልኪ? ሰብ ሃፍቲ ዘይተሳተፍቲ እዮም። ሰብ ሃፍቲ ናይ እቶም መንበሪ ኣባይቲ ካልኦት ናይ ንግዲ ትካላት ልክሃንፁ ኦረዲ እዎ ዕድል ዝፈጠረ እዩ። ብስሩ ጨረታ ወፂሉ ዕድል ዝፈጠረ እዩ። ካብቲ ቤተ መንግስቲ ሓሊፉ ድማ ንቱሪስታት ክዕድም ዝኽእል ቦታን እዩ። ርኢናዮ ተኮይና ኣብቲ ቦታ ኮይንካ ትሪኦ ተለካ ሙሉእ ንሙሉእ ክትሪኦ እዩ። ቪው ልሐሸ እዩ። ልሐሸ ናይ ኣትሞስፌር ኣለዎ። ብተለምዶ እውን እዚ ሕዚ ንኣብነት እንታይ እዩ ልጎድለና ነይሩ ቅድሚ ሕዚ ኣለና። እዚ ሕዚ ንኣብነት ብተለምዶ እንታይ ንብል፣ ኢትዮጵያ ዝሓሸ ኣየር ንብረት ኣለዋ፣ ዝሓሸ ዝኾነ ናይ ተፈጥሮ ሃፍቲ ኣለዋ ንብል፣ ግን እዚ ብኣግባቡ ተጠቕምናሉ እዩ። ኣጠቓቕማ ቴክኒካሊ ብኸመ እዩ ልብል ንሰብ ሞያታት ዋላ ሓዲግና፣ ግን እስካዕ ሕዚስ ለይተጠቐምናሎም ወይም ኢትዮጵያ ድንግል መሬት እያ ምናምን ንብሎ ዓይነታት ኣሎ። እዚ ሓዊሱ እዩ። እዞም ንብረት ኣየር ግን ብምንታይ ንጥቀመሎም? ብምንታይ ኢና ኢድ ተሓዊስዎ፣ ዝኾነ ዘመናዊ መሳርሒ ተሓዊስዎ ንኣገልግሎት ኣኺሉ ንዓለም ለኸ ጎብነይቲ ክፍቲ ኮይኑ ዶላር ነምፀሉን ንኣና እውን ልሕሸ ናይ ምርኣይ ተኽእሎ ወይም ኣረኣእያና ካብቲ ሓደ ምስጋር ማለት እሱ እዩ ማለት። ካብቲ ሓደ ምዕራፍስ ናብ ካሊእ ምዕራፍ ትሻገር ኣለኻ ምዃንኻ የጋ። ኣብዚኣ ግን እንታይ ክንጥንቀቕ እኒአና መስለካ ኣብርሽ? ብዙሕ ግዜ እዞም ፕሮጀክትታት ዝግለፅሉ ኣባህላ እኒኦ እንድዒ ካብ ቅንዕና ካብ ዘይብሎም ሰባት እዩ ስፔሻሊ ከምኡ ዓይነት ነገር ትንገር ልሰምዕና። ኣብዚ ሰብ ላጠመየ፣ ኣብዚ ከምዚ ይግበር ኣሎ ልብሉ ኣባህላት። ኣብቲ ቦታ ከይድካ ትሪኦ ናይ መዓልታዊ ስራሕ ልሽፍኑ ብፍላይ ተወዲቦም መናእሰይ እቲ ጎቦታት ብፍላይ ክረምቲ ብጣዕሚ ብዙሕ ማይ ለግኒ ምዃኑ ብቲ ጫካ ኢኻ ትግንዘቦና። ኣብኡ እቲ ሓመድ ከይሽርሸር ልግበር ስራሕቲ ብጣዕሚ ዘመናዊ ልበሃል፣ ምናልባት ናይ ደገ ሰብ ሞያ መፂኦም ዝጠየቕዎ መጠን ቅርሺ ኣብኡ ለለዉ መናእሰይ ብናይ ባዕሎም ክሪኤቲቪቲ፣ ብናይ ባዕሎም ናይ ልምዲ ኣማዕቢሎም ለምፅእዎ፣ መሬት ከይሽርሸር ጎቦ ዝሕለወሉ መንገዲ ትርኢ ተለኻ፣ ህንደየናይ ብዙሕ ሰባት ናይ ስራሕ ዕድል ሃም ልፈጠረ። ሕዚ ተውኡ ልፈስስ ኣሎ መጠን ቅርሺ ብዘየገድስ ናይ ዝኾነ ይኹን ሰብ ሕቶ ይሃሊ። ኣነ እንታይ እየ ተሓጒሰ፣ ሰባት ኣብኡ ይሰርሕዎ ኣለዉ ስራሕ ትርኢ ተለኹ። ዓበይቲ ፕሮጀክትታት ብልሓሰብኻ ቁፅሪ ሌግዠሪ እዮም። ከምዚ እንታይ እዩ ኢሉ ዝሓስቦ ሰብ ብዙሕ ግዜ ብዛዕባ ናይቶም ዓበይቲ ፕሮጀክትታት ትገልፅ ተሎ፣ ከምዚ ቅድም ኢልና ዝገለፅናዮ፣ ኣብዚ ፀገም ልሃለዎ፣ ኣብዚ ሽግር ልሃለዎ፣ ከምዚ ይግበር ኣሎ ዝበሃል ኣሎ። ታሪክ ልኡ ለቕሪ እዩ፣ ብሓቂ ብትኽክል ልልተዓዘቦ ማለት እዩ። ተውኡ ልሳተፍ ኣሎ ናይ ማሕበረሰብ ክፋል ህንደየናይ ልኣክል ሰራሕተኛ ኣብ ትሕቲኡ የመሓድር ሃም ለሎ እቲ ፕሮጀክትታት እሱ ኢኻ ትዕዘብ። ብተመሳሳሊ፣ ዓንተወል ጀመርክዎ እኒኦ፣ ዓድዋ 00 ፕሮጀክት ዝሓለፉ 30 ዓመታት ብሓፁር ተሓፂሩ፣ ምናልባት ሕማቕ ጨና፣ ሕማቕ ነገር ትርእየሉ ከባቢ ኣየኑ ነይሩ ተትበሃል ኣዲስ ኣበባ፣ ያውም ኣዲስ ኣበባ ማለት ብጣዕሚ ና ዘመናዊነት መግለፂ ዝበሃል ፒያሳ፣ ፒያሳ ናይ ኣዲስ ኣበባ ናይ ዋና ከተማነት መንፈስ ሒዙ ዝመፀ ቦታ ላብ ለየድሊ ሕማቕ ንምርኣይኻ ለፀይፍ ኩነታት ተቐይሩ፣ ተሓፂሩ፣ ብዙሪኡ ዝነበረ ዓይንኻ ንምርኣይ ዝኸብድ ነገራት ኣትሪፉ፣ ካብ ዜሮስ ላብ 100 ፐርሰንት ምቕያር ልከኣል ፕሮጀክት ምሕሳብ። ብፍላይ ከምቲ ዓንተወል ዝበልናዮ ኣብ 2 ዓመት ውሽጢ ተጀሚሩ ለይቋረፅ ብልገርም ፍጥነት ተወዲኡ ትሪኦ። ኣብታ መሬት እሳስ ልውሽጢ ኣቲና ንሪኦ ተለና ኣብ ብጣዕሚ ንእሽተይ ቦታስ ህንዱዚ ልኣክል ታሪክ ከቕምጥ ልኽእል፣ ታሪክ ክገልፅ ልኽእል ፃዕሪ ዝተገበረሉ ምዃኑ፣ ብጣዕሚ ብዙሕ ዝተፀንዐ ምዃኑ፣ ሰብ ታሪክ ወይም ለለ ታሪክ ዝፈልጡ ሰባት ዝተሳተፍሉ ምዃኑ፣ መን ኣብ ምንታይ ታሪክ ሰሪሑ፣ እዚ ታሪክ እሱ ዝስራሕ ተሎ እሊ መን ምስኡ ነይሮም፣ እዚ ታሪክ እዚ ናጋ ሕቶ ብለየልዕል መንገዲ ተዛዚሙ ትሪእሉ ነገር ትፍጠር ትኽእል ተሎ፣ ሓደ ምዕራፍ ምሽጋር ምኽኣል ካብ ለመላኽቱ ፕሮጀክትታት ሓደ ኮይኑ ተግንዮ ማለት እዩ። ብጣዕሚ ልገርመካ ነገር ና ዓድዋ 00 ከምቲ ዓንተወ ጫካ ፕሮጀክት ልበሃል ለወረ ንገልፆ ነገር ብዙሕ ግዜ ምስ ናይ ኣፄ ምኒልክ ዝተሓሓዝ ታሪክ እኒኦ። ኣብቲ ከባቢ ልነዊሕ ዘመናት እሱ ስለ ዝኾነ ላፍቲ ንዓድዋ ናብ ምኻድ ዝተኣኻኸብሉ ቦታ እዩ እቲ ሓውልቲ እውን ኣብኡ ለሎ እቲ ታሪክና። ምስቱ ሓውልቲ ተልዒሉ ክለዓል ልድለ፣ ምናልባት ናይ ውልቀ ረብሐኦም ልምጥቃም ኢሎም ፖለቲከኛታት ልመዝዎም ኣጀንዳታት እኒአው። ግን ኣብ ውሽጢ 2 ዓመት እቲ ታሪክ እሱ ለይ ምዃኑ ብተግባር እቲ ንሰምዖ ኢና ነርና። ናይ ውልቀ ሰባት ሓሳብ ንሰምዕ ነርና። ብተግባር ለለ መንግስቲ እቲ ዝተባሃለ ነገር ሙሉእ በሙሉእ ለቕሪ ታሪክ ኣብ ባዕሉ ላሰርሐ ኣርእይና ጥራሕ ለይኮነ ተዛዚሙ ጎብነይቲ ክርእይዎ ልኽእሉሉ ደረጃ በፂሑና። ሓደ ፕሮጀክት ተጀሚሩ ምውዳእ ልብል ሓደ ኣብዚ ናይ ብጣዕሚ ተተሓሓዝቲ ዝኾኑ ፕሮጀክትታት ንዕዘቦ ሓደ ነገር እዩ፣ ተነጠቓሎ ተለና ማለት እዩ። ካልኣይ ካብ ንእሽተይ ነገር ተልዒልካ ላብ ዓብዪ ነገር ምብፃሕ ሃም ልከኣል። ሳልሳይ ኣብ ከባቢኻ ለሎ ነገር ምጥቃም ምጅማር። ራብዓይ ቱ ኣብ ሓደ ከባቢ ናብ ምልማዕ ትርጉሙ ኣብ ሓደ ከባቢ ልመፁ ጎብነይቲ ካብ ወዳጅነት ላብ ሓድነት፣ ካብ ሓድነት ላብ ሳይንስ ሚዝየም፣ ሃምዚ ላበለ ይቕፅል ማለት እዩ። እና ብዙሕ ላብ ዝተፈላለየ ቦታ ብምውሳድ፣ እታ ዝተሰርሐት ፕሮጀክት ሱቕ ኢላ ጠብታ ክትረአ ዝነበረት ኣብ ሓደ ከባቢ ጥራሕ ብምግባር፣ እቲ ሓደ ከባቢስ ፀቢቑ ሙሉእ ብሙሉእ ዝጎደለ ነገር የብሉ እዩ። ኣይዘን ገዛውቲ እዚአን ፈሪሰን ተትህነፃ እዛ መንገዲ ትብሎ ነገር የለይ። ዳርጋ ሙሉእ ዝኾነ ስራሕ ንዓይኒ መሊእኻ ትሪኦ ስራሕ ምስርሑ የመላኽትና። እዛ ራብዓይ ፖይንት ንሳ እያ ክብለካ ደልየ እየ። ስለዚ እቶም ዝተሰርሑ ፕሮጀክትታት እዚኦም ይመስሉ ነይሮም። ምናልባት ቅንጭብ ቅንጭብ ኣቢልና እዚአን ምስ ኣርአና ላፍቱ ብደንብ ክነዋግዐሉ ንደሊ ላብ ወንጪ ፕሮጀክት ንምለስ ማለት እዩ። እምበኣርከስ ክቡራት ተመልከትና፣ ቅድም ኢልና ካብ ዝገለፅናዮም ስራሕቲ ብምስሊ ተኸታቲልናዮም ንመለስ። ተመሊስና ንራኸብ ኢና። ብጣዕሚ ያው መብዛሕትኡ ሰብ ክጉብንዮም ኢና ንዕድም። ብፍላይ ዝኾነ ከባቢ ዝመፅእ ሰብ ርእይዎም፣ በዓል ሞያ ተኮይኑ ብዙሕ ነገር ተምሂሩ ዝኸደሉ ፕሮጀክትታት እዩ። ምናልባት እሱ ዋላ ናይ ከምኦም ዓይነት ስራሕትና ምስራሕ በዓል ሞያ ተለይ ኮይኑ ለ ከም ሓሳብ ናብ ምቕራብ ዕድል እውን ከጋጥም ስለ ዝኽእል ከም ኣብነት ንጠቕሶም ፕሮጀክትታት እዮም። እወ፣ ዓድዋ 00 ጫካ ፕሮጀክትን እቶም ኣብቲ ዋና ከተማታት ወይም ኣብ ዋና ማእኸል ከተማ ዘለዉ ንመዘናግዒ ዝጠቕሙ ከም ኣንድነት ፓርክ ንካልኦትን ዝመሰሉ፣ ያው ኣዲስ ኣበባ ከይደስ ናበይ ክኸድ ለየብል ማለት እዩ። ስለዚ ከይድኻስ ብቐሊሉ ከይድኻ ትግንየሎም ናይ ኣእምሮ ዕግበት እተግንየሎም ከባቢታት እዮም። ብጣዕሚ ደስ ዝብሉ እዮም። ነገር ብዙሕ ሰብ ያው ሪኡ ተዓዚቡ ኣድኒቑ ናብ ምኻድ እንትን እኒአዎ እዩ። ኣነ ቅድሚ እቲ ብመንግስቲ ደረጃ ክንጉብኒ ከም ስራሕ ለ ክዕዘቦ ቅድሚ ምኻደይ ደቀይ ሒዘ ከይደ ርእየዮ እየ። ሕዚ እንታይ ኢኻ ትርኢ፣ ከይድካ ጎብናይ ኮይንካ ትሪኦ ተለኻ ደቅኻ ዝጫወትሉ ቦታ፣ ንስኻ ከይድካ ኣእምሮኻ ተዕርፈሉ ቦታ ምግናይካ ሓደ ነገር እዩ። ከም ነባሪ ከም ዜጋ እሱ ኢኻ ትሓስብ። ነገር ግን እቲ ስራሕ ኣብ ተመሳሳሊ ቦታ ኣብ ሓደ ቦታ ምዃኑ እንታይ ዓይነት ረብሓ ከም ዘለዎ ብቱ ሓሳብ እዚ ለፈልፈለ ኣካል እቲ ዝምልከቶ ኣካል ትንገር ተሎ ኣርሒቅካ ኣግፊሕካ ክትርኢ ትግደድ ማለት እዩ። እና ልኡ እዩ ኣነ ብዓይኒ ጋዜጠኛ ስለ ዝረአኽዎ እየ ካሊእ ተወሳኺ ናእዳ ዝወሰክሉ። ብዙሓት ሰባት ግን ከም መዘናግዒ ግዜ መሕለፊ ደስ ኢልካ ትዝናነየሉ ቦታ ምስ ምዃኑ ብዙሓት ሰባት ክርእይዎ እዮም ኢልና ተስፋ ንገብር። እወ፣ እሞ ናብ ዝቕፅል ዶ ንሳገር? ወንጪ ክንሸግር። ያው ወንጪ ማለት ወንጪ ፕሮጀክት ኣብዚ ኣብ ምዕራብ ሸዋ ልግነ ወንጪ ዳንዲ ዝተባሃለ ካሊእ ፕሮጀክት እዩ። ብጣዕሚ ዓብዪ ፕሮጀክት እዚ ብጣዕሚ ኢትዮጵያ ካብቶም ኢትዮጵያ ናብ ካሊእ ዓለም ወይም ናብ ካሊእ ታሪክ ክሰጋግራ ዝኽእል ስራሕ እዩ። ብጣዕሚ ኣብቲ ፕሮጀክት እሱ ሓደ ፍልይ ዘብሎ እንታይ እዩ? ኣሳታፋይ፣ ንሓረስታይ ኣሳታፋይ ዝገብር ምዃኑ፣ ካሊእ ድማ ኩላኣዊ እዩ። ባይዘወይ ኣብቲ ቦታ እሱ ለየለ ዳርጋ የለይ ማለት ይከኣል። ኢኮ ቱሪዝም እዩ። ኢኮ ቱሪዝም ትብል ተለና ብሓፈሻ ናይቲ ከባቢ ማሕበረሰብ እሴት፣ ባህሊ፣ መንነቱ ዝገልጽ ስነ መጽናዕቲ ዝተሃንጸሉ ወይም ማእኸል እውን ዝተሃንጸሉ ኩነት እዩ ዘሎ። ስለዚ ወንጪ ዳንዲ ማለት ናይቲ ከባቢ ማሕበረሰብ ሃፍቱ፣ እቲ ሃፍቱስ ብዘመናዊ መልክዕ ናብ ባዕሉ ረብሓ ዘውዕለሉ ታሪኻዊ ስራሕ እዩ ባይዘወይ። ስለዚ ወንጪ ዳንዲ ማለት ብቐሊሉ ክግለጽ ብዘይኽእል መልክዑ ብተግባር መንግስቲ ወይም ብተግባር ሰሪሐ ኣፉ መሊኡ ወይም ሙሉእ ልሙሉእ ሰሪሐ ዘብል ታሪኽ ዘዕረፈሉ ምዃኑ እዩ ክንግንዘብ ዝግባእ ማለት እዩ። ትኽክል። ብጣዕሚ ኣዲስ ኣበባ ኣብ ቀረባ ርሕቀት ዘለዋ ዓድታት ለይለምዓ ትርኢ ተለኻ ትሓዝን ኢኻ። ማለት ቀረባ ትበሃል ተሎ ሕዚ ወንጪ ብኣንፈት ኣምቦ ከይድካ ከባቢ 155 ኪሎ ሜትሮ ኢኻ ትጓዓዝ። እዚ ማለት ምስ ናይ ኣዲስ ኣበባ ገፍሒ ተነፃፅሮ ተለኻ፣ ምስቱ ለለና ናይ ኢትዮጵያዊነት ታሪክ ትነፃፀር ተሎ፣ ህንድዚ ለኣክል ርሕቀት ዝነበረ ከባብስ ብቱ ትፅበዮ ዓይነት ምዕባለ ለይነበረ ምንባሩ ያው ዝስምዐካ ነገር እኒኦ። ግን እቱ ሕዚ ወንጪ ላፍቲ ሕዚ ንድነቀሉ ኣለና ታሪክ ምምፅኡ ኣብቲ ከባቢ ማይ ቃላይ ኣብ ወንጪ ምንባሩ ይኾነ እቲ ታሪክ ለምስሎ ወይም እቲ ፕሮጀክት ክንድነቀሉ ክነውግዐሉ ከም ሓሳብ ለልዐልናዮ። ቃላይ ኣብ የትም ቦታ እኒኦ እዩ። ልድሕሪ ኸዚ ለኒኦ እዩ፣ ኣብ የትም ቦታ ተግንዮ ነገር እዩ። እና እቶም ዓንተዎም መእተዊና ዝገለፅክዎ ወርቃዊ ዝኾነ ሓሳብ ምሕሳብ ትኽእል ተለኻ ጥራሕ ኢኻ። ዝኾነ ቅድሚ ኸዚ ዝነበረ ነገር ግን ላብ ልገርም ተኣምራዊ ለውጢ ምምፃእ ልከኣል እዩ። እቲ ሓሳብ ክነድንቆ ልግበአና እምበይ፣ ወንጪ ቃላይ እኒአዎ፣ እቲ ቃላይ መንግስቲ ከምዚ ገይርዎ፣ ልቶም ገባራት ላም ተጠቀምቲ ገይርዎ ምናምን ይኾነ። ካብቲ ናይ ወርቃዊ ዝኾነ ሓሳብ ምምፃእ ይጅምር ኣድናቆትና ማለት እዩ። ምክንያቱ ብዙሓት ቃላያት ብናይና ዕድመ እኳ እንፈልጦም ነይሮም፣ ከፍቲ ማይ ይሰትዩሎም፣ ሰባት እግሮም ይሕፀብሎም፣ ነብሶም ይሕፀብሎም፣ ክዳን ይሓፅብሎም፣ በቃ ኖርማል ላይፍ ይንበረሉ ነይሩ እዩ። ኣብኡ ለ ነይሩ እዩ፣ ኣብቲ ወንጪ ንብሎ ዘለና ነይሩ እዩ። ሓረስቶት ኣብ ዝኾነ ይኹን ዓዲ ለሎ ገባር ልነብሮ ናብራ ይነብሩ። ከፍቲ እኒኦኦም፣ ኣብኡ ማይ የስትዩ፣ ኣብኡ ይሓፅቡ ነይሮም እዮም። ግን እቲ ወርቃዊ ሓሳብ ዝበልናዮ ነገር እንታይ እዩ ትንብል ተለና ኢና ኣድናቆትና ልጅምርና። ሓደ ከምቱ ኣብ መእተዊና ለልገለፅናዮ ብዙሕ ግዜ ላብ ጎንፂ ልወስዱና ታሪካት እንታይ እዮም እንተኢልና ሃፍቲ ተፈጥሮ ፍትሓዊ ብልኾነ መንገዲ ምጥቃም ምኽኣል ኢለይ ምኽኣል እዩ። ካልኣይ ኣብ ልትሰርሖ ፕሮጀክትታት ሰብኣዊነት ለለዎ ወይ ሰብኣዊ ልኾነ ስምዒት ለለዎ ሓሳብ ዲኻ ኣምፂኻ? ወይ እስኻ መንግስቲ ስለ ልኾንኻ ፎቓት ተደርዲርካ ፅርግያ ሰሪሕኻ ጎብነይቲ ትመፁ ተለዉ ዋይ እዛ ከተማ እኮ ካብ ሓመድ ላብ ፅርግያ ተቐይራ ዲኻ ትብል ኣለኻ? ኣብ ርእሲ ሰባት ልኣቲ ነገር፣ ኣብ ርእሲ ሰባት ልቐሪ፣ ልውሉድ ወለዶ ልሻገር፣ ኣብ ፍትሓዊ ተጠቃምነት ተደረኸ ዲኻ ትሰርሕ ኣለኻ ልብል ሕቶ ምምላሱ ኢለ ምምላሱ እዩ ፕሮጀክት ክድነቕ ልግብኦ ኢለ እየ ልኣምን። ስለዚ ኣብ ወንጪ ካብቶም ልንድነቐሎም ታሪክ ሓደ፣ ባይዘወይ 1000 ኣባወራ ማለት መራሕቲ ስድራ ይነብሩ ኣብቲ ከባቢ። መራሕቲ ስድራ 1000 እዮም እንተኢልና ምስ ቤተሰቦም ብሓሙሽተ፣ ሓደ ቤተሰብ ሓሙሽተ ሰብ ተሃልይዎ ኢልካ ተትሕስብ 5000 ክኾን ይኽእል ዝብል ግምት ይህልዎ ኣብቲ ከባቢ ለሎ መፅናዕቲ ማለት እዩ። ድሓር እቲ ከባቢ ብመዓር ብእንሰት እዚ ቆጮ ቡላ ላብ ዕዳጋ ለቕርቡ ማሕበረሰብ እዮም እና ንነዊሕ ዓመታት ብቲ ናይ ሕርሻ ግብርና ዝበሃል ናይ ገደና ኣትክልቲ ልመሓደሩ እዮም ነይሮም። ሶ ኸዚ ልምንታይ ኢና ፕሮጀክት ወንጪ ነድንቆ ኣለና ትንብል ተለና እዞም ሰባት እዚኦም ትማሊ ነይሮም መንግስቲ ኸይዱ ከም ፕሮጀክት ዓለም ለኸ ደረጃ ልሓለወ ቱሪስት ትመፅእ ተሎ ስታንዳርዱ ብልሓለወ መንገዲ ክዓርፈሉ ልኽእል ቦታ ትሰርሕ ተሎ እቶም ገባራት ላበይ ኣትዮም ኢሉ ክጥይቕ ክእል እዩ ካሊእ ሰብ። ምክንያቱ ብዙሕ ግዜ መንግስቲ ኣብ ዝሰርሖም ፕሮጀክት ድኻ ትፈናቐል፣ ገባር ካብ መረበቱ ትስደድ፣ መሬቱ ትምንጠል። እዚ ጉዳይ እዚ ለለ ላብ ብዙሕ ጎንፂ ኣምፂእዎ ምዃኑ ኣብ ልፍለጠላ ዓዲ ገባር ናይ ባዕሉ ዝነበረት መሬቱ ኣብኣ ለሃለየት መንግስቲ ተወሳኺ ኢንቨስት ገይሩሉ ገዛ ክስርሐሉ ኣብ ዘበናዊ ዝኾነ ህይወት ክነብር እቲ ዓቂብዎ ዝፀንሐ ሃፍቲ ተፈጥሮኡ ባዕሉ እቲ ገባርለ ብሓደ ምዕራፍ ተሻጊሩ ክነብረሉ፣ መንግስትለ ኣብቲ ንስኻትኩም ትጥቀምሉ እቲ ክጥቀመሉ። ምክንያቱ ዓለም ለኸ ቱሪስት ክዓርፍሉ፣ ክጉብንይዎ፣ ከም ሓደ ናይ መዘናግዒ ቦታ፣ ታሪካዊ ቦታ ኮይኑ ክቕፅል ክጥቀመሉ ትብሎም እንተሎ እንካ ሃባ ሲስተም ተጠቒሙ ማለት እዩ። እንታይ እዩ ተገይሩ? እቲ ብጣዕሚ ስታንዳርዱ ሓልዩ እንብሎ ናይ ገባራት ህይወት ዝቐየረ ኢለ ዝገረመኒ ነገር፣ ኣንሕና ተምሂርና ክንነብሮ ኢና ኢልና ዝተፀበናዮ ታሪክስ ገባራት ቀዲሞምና ምንባር ጀሚሮምዎ ኢለ ምስክርነት ዝሃብኩሉ ማለት እዩ። ኣብ ኣዲስ ኣበባ እውን የለን። እወ፣ እሱ ማለት ፅባቐ ጥራሕ ኣይኮነ፣ ናይቲ ገዛ ኣሰራርሓ ፅባቐ ጥራሕ እንተይኮነስ ኣብ ውሽጡ ልህቦም ግልጋሎት እዩ። ቱሪስት ካብ ኣሜሪካ ይምፃእ፣ ካብ ኔዘርላንድ ይምፃእ፣ ካብ ካናዳ ይምፃእ፣ እቲ ቱሪስትስ ካብ ህልም ዝበለ ገጠር ከተማ ኣብቲ ቦታ እሱ ከምኡ ዓይነት ኣቕርቦት ለለዎ ወይም እቲ ገዛ ለማልአ ገዛ እዩ። ባይዘወይ ንቱሪስት እየ ዝበለ ዋላ ካብቲ ለዓበየ ዓዲ እወ፣ ውሽጡ እወ፣ ለማልአ ንቱሪስት ከዕግብ ብልኽእል መልክዑ መንግስቲ ሰሪሑ እየ ረኪቦም። ኩሉ ግዜ እቲ ኣብ ርእስና እንታይ ይመፅእ? ዝኾነ ፕሮጀክት፣ ናይ መንግስቲ ፕሮጀክት፣ ዓብዪ ፕሮጀክት ሰሪሑ ትብል ተሎ መንግስቲ፣ እቲ ኣምቲ ዓንተሎ ልኽዮ፣ እቲ ገባርስ ናበይ ኸይዱ ትብል ተለና ኩሉ ግዜ ልሕምም ወይም ልወዲ ገባር ክሕምም ልኽእል ወይ ንገባር ክሕምም ልኽእል፣ ያው ዓንዲ ሕቆ ናይዚ ዓዲ ድማ ገባር እዩ። ስለዚ ኩሉ ግዜ ልቆስል ልሐምም መሬቱ ትምንጠል ተሎ ድማ ብለይረብሕ ዋጋ ቅርሺ ተዋሂቡ ካብቲ ቦታ ተላዒሉ እሞ እቲ መሬቱ ድማ ካብኡ ተተላዒሉስ ምንም ሃፍቲ የብሉ ካሊእ። ምንም፣ እቲ ብጣዕሚ ዝገርም ነገር እሱ እዩ እኮ። በቃ እሱ ኣብኡ እዩ እቲ ላይፉ፣ እቲ ህይወቱ ክሓፅር ዝኸለ ሽዑ እዩ። እዚ ግን መሬቱ የምንጠል እዩ፣ ኣብ ለሎ እዩ። ነገር ግን ናይቲ ከባቢ እንትን እዩ ዝኾን ባይዘወይ ሓደ ባዕሉ ገይፂ እዩ። እቲ ገባር ባዕሉስ ሓደ ገይፂ ኮይኑ ኣሎ። ኣብቲ ቦታስ ካብ ቦትኡ ተይተልዓለይ፣ ነገር ግን ንቲ ቦታስ መንግስቲ ኣመላኪዑ ንቲ ቦታ ክመጣጠን ብልኽእል መልክዑ ባዕሉ እቲ ገባር እውን ባዕሉ እቲ ገባር ገይፂ ኮይኑ ማለት እዩ። እንታይ እዩ ኮይኑ? ሓደ ሃፍቲ ኣሎ ኣብቲ ከባቢ፣ ባይዘወይ መዓር ኣሎ። መዓር እዩ ብዋናነት ዝፍለጥ። እወ፣ እቲ ዋናነት መዓር እዩ። መዓር ካብኡ ብቐረባ የምፅኡ፣ እንቶም ቱሪስትታት የቕርቡ። እንቲ ቱሪስት መዕረፊ ክኾን ዝኽእል ድማ ገዛ ኣለዎ፣ መንግስቲ ልሃቦ፣ መንግስቲ ልሃነፀሉ። ዝገርመካ ነገር፣ እቶም ሕዚ ነሪኦም ቪድዮታት ምስልታት ቅድሚ ንሕና ላብ ውሽጢ ኣቲና ኩነታት እቶም ገባራት ወይ እቶም ሓረስቶት ምፍላጥና፣ እቲ ገዛ ማለት ብና ኢትዮጵያ ሓረስታይ ታሪክ ስለለይፈልጥ ማለት እዩ፣ ኣብዚ ይነብሩ እዮም ኢለ ስለለይገመትኩም። ኦኬ፣ እዚ እቶም ሰብ ዋና ኮይኖም እቶም ገባር ልቲ ቱሪስት መዕረፊ ገስት ሃውስ ዝተሰረሐ እዩ። እቶም ገባር ኣበይ ይነብሩ ማለት እዩ ምስ በልኩ፣ ኣብኡ ባዕሎም ኣብኡ እዮም ልነብሩ ተባሂሉ ውሽጢ ኣቲና ምስ ጎብነናዮ፣ እታ ነበሬት መሬቶም ፍርቃ ብዘመናዊ መንገዲ ልባዕሎም ላብ ካሊእ ምዕራፍ ልሻገረ ህይወት ውሽጢ ኣትዮም ተሰሪሓ ተውሂብዎም። እታ ፍርቂ መሬት እቲ ዓቕሙ ህንድቲ ኣብቲ ኢንተርናሽናል ደረጃ ልሓዘ መንግስቲ ልገስት ሃውስ ኢሉ ለዳለዎ ዓቕሚ ለይኽእል ኣካል ኣብ ናያቶም ክካረ ደሊ እየ ልልብል ሰብ ተሰሪሓ ልተውሃወቶም ካሊእቲ መዕረፊት ጋሻ ምስ ረእኹ እየ። ክልቲኡ ኣብ ሓደ ቦታ ብተመጣጣኒ ዋጋ ኣገልግሎት ልክህብሉ ተገይሩ ዝተሰርሐሎም ናይ ባዕሎም ናብራ ከምቲ ዓንተው ዝበልናዮ ንሕና ክንነብረላ ተመንና ነበርና። ሓረስቶት ቀዲሞምና ልግብኦም እዮም። ባይዘወይ ሓረስታይ ልግብኦ ህይወት ማለት እሱ እዩ። ኣነ ብናየ ድሌቲ ብናየ እምነቲ እቲ ሓረስታይ ክነብሮ ልግብኦ ህይወት ማለት ተወንጪ ከይደ ልረእኽዎ ገዛ፣ ተወንጪ ከይደ ልረእኽዎ ኣተሓሳስባ ልወለዶ ህይወት፣ ተወንጪ ከይደ ልረእኽዎ ልሓረስታይ ልተዋሃበ ክብሪ። ምክንያቱ 85 ፐርሰንት ገባር እንድሕር ለየኽበርካ እቲ ካሊእ ማሕበረሰብ ብልኾነ ይኹን መዐቀኒ ወይ ብምሉኡ ገባር ናብ ምዃን ዕድል ተለየጋጢምዎ ናብ ምብላዕ ህይወት ናብ ምቕፃል ግቡእ ድዩ ዝበሃል ግዴታ ኣብ ኢድ ሓረስታይ ምዃኑ ስለ እንፈልጥ ማለት ኢና። እዚ እዩ እቲ ወርቃዊ ሓሳብ ልብል ነገር ለምፃናሉ ምኽንያት። ከምቲ ዓንተዎ መጀመርያ ትንኣቲ ተለና ዝገለፅክዎ ኣብኡ ቃላይ ስለለሎ ኣብኡ ገባራት መዓር የምርቱ ስለዝነበሩ ምናምን ይኾነ እቲ ሓሳብ። እዚ ልገባር ልተዋሃበ ክብሪ ኣብቲ ለለውዎ ሓልዮም ኣብ ለፅንሕዎ ሃፍቲ ተፈጥሮ ንወልድ ወለዶ ክጠቕሙ ብልኽእልሉ መንገዲ መንግስቲ ለ ክጥቀመሉ እሳቶም ለ መንግስተይ እዚ ገይሩለይ ኣብ መዋእል ህይወተይ ርእዮ ለይፈልጥ ነገር ኢሎም ልና መንግስትስ እንታይ ማለት እዩ ልብል ትርጉም ምናልባት ንመጀመርያ ግዜ ኣብኣቶም ዝተንፀባረቐ ተልጥየቑ ክምልስዎ ዝኽእሉ ነገር ናብ መንግስትነት ትርጉም ልረአናሉ ኣጋጣሚ እዩ ነይሩ። ምናልባት ኣብኡ ፎቶግራፍ ምልዓልና መረዳእታ ክኾን ምእንቲ ብልብል እዩ። መብዛሕትኡ ሰብ እቲ ልሪኦ ዝነበረ ነገር ኖ እዚ እኳ ከምዚ ኣብ ኮምፒውተር ዝስርሑ ሓቀይ እኒኦ። እወ፣ ፖስት ካርድ እዮም ዝመስሉ ባይዘወይ፣ ወይም ብተለምዶ ስዊዘርላንድ ድዩ ገለ ዝብል ኣነ ኣጋጢምኒ እዩ። እውነት ዝኾነ ቪድዮ ሲ መጀመርያ ከይደስ ዝኾነ ኣብቲ እንታይ ስሙ ኣብኡ ከባቢስ ዝኾነ ሓፃር ናይ 10 ሰከንድ ምስሊ ምስቲ ባሕሪ ብማዕዶ ኣልዒለስ ሰዲእኸሉ። መኣዝ ደገ መኣዝ ከይድካ ነርካ ግዛዕ ገለ ዝብል ዝኾነ ኮመንት ላሃብኒ እኒያ ብለይ ምግናን ፖስት ካርድ ዝመስል እቲ ከባቢ። እስቲ ተኸታቲልና ንመለስ። ፅቡቕ እምበኣይ፣ ኣበበች፣ ብሓፈሻ ካብቶም ፕሮጀክት እንታይ ይረአ ከዓነ፣ ባይዘወይ፣ ኣብቶም መብዛሕትኦም ንረአናዮም ፕሮጀክት ኩሉ ለማልኡ እዮም። ኩሉ ለማልኡ ትብል ተለና፣ ናይ ስፖርት መዘውተርታት ኣለዉ እዮም ኩሎም። ስፖርት መዘውተር ኣለዉ። ካሊእ ድማ ኣብቲ ቦታ፣ ናይ ኸዚ ንኣብነት ወንጪ ተሪእና ናይ ፈረስ መጋለቢ እኒኦ። እቲ ከባቢ እቶም ሰብ ዓዲ እቲ ናይ ባህላዊ ናይ ትራንስፖርት መጥቀሚኦም ካብ ውሉድ ወለዶ እውን ዝተሸጋገርሉ ሐዚ ለለ ቀፀልዎ። ምክንያቱም እቲ ጉዕዞ ጎቦ እዩ፣ ቁልቁለት ትወርደሉ፣ ዓቐብ ትድይበሉ እዩ። ምናልባት ብዚ ናይ ወንጪ ፕሮጀክት ምክንያት እዩ እቲ ብጣዕሚ ዝገርም ኣስፋልት ፅርግያ ተሰሪሑ ሕዚና መኪና ትራንስፖርት ምግናይ ዕድል ዝተፈጠረ እምበይ፣ መብዛሕትኡ ማሕበረሰብ ናይ ፈረስ ግልጋሎት እዮም ዝጥቀሙና። ዝገርመካ ነገር፣ ትማሊ፣ ብቅድሚ ትማሊ ቀዳም፣ ናይቲ ከባቢ ማሕበረሰብ ጥራሕ ዝሳተፈሉ 2000 ኣፍራስ ምግላብ ነይሩ እዩ። ካብ ካሊእ ከባቢ፣ ይመስለኒ፣ ወሊሶ ከባቢ ለለዉ ማሕበረሰብ እውን ፈረስ ተጠቀምቲ እዮም። 1000 ፈረስ ኣምፂኦም ኣብቲ ከባቢ ናይ ፈረስ ግልብያ ግጥምያ ዝግበረሉ እዩ። ፈረስ መግለፂ እዮም። ወንጪ ርኢኻዮ ተኮይንካ ፈረስ እዩ ኣብቲ መእተዊ ና ወንጪ ፕሮጀክት ወይ እቲ ወንጪ ምልክት ተገይሩ ዝተወሰደ ፈረስ እዩ። እና ናይቲ ዓዲ ናይቲ ማሕበረሰብ ሃፍቲ ሓደ ፈረስ እዩ። ተለምዶ ናይ ስፖርት ሃይኪንግ ንብሎ ኣሎ እዩ። ንሃይኪንግ እውን፣ እንቶም ዓለም ለኸ ተወዳደርቲ ጉያ ተልልዮም እውን እሱ ቅሩብ እዩ፣ ወይም ኣገር ኣቋራጭ ንብሎ። እዋ፣ ንማራቶን ተወዳደርቲ እውን ልምቹ ኣየር ኩነታት እዩ ዘሎ። ሙሉእ ልሙሉእ ለማልአ እዩ። ካሊእ ግን፣ ብሓፈሻ ዕድል ስራሕ ትብል ተለና እንታይ እዩ ልብል፣ ዕድል ስራሕ ዝፈጠረ እዩ ትብል ተለና እንታይ እዩ? ባይዘ ኣብዚ ኣበበች ክንርስዖ ዘይግበአና ናይ ቴክኖሎጂ ስግግር እውን ኣሎ እዩ። እዚ ዕድል ስራሕ ማለት እሱ እዩ። ከዚ ኣብዞም ፕሮጀክትታት እዚኦም ኣብ መላእታ ኢንቨስት ግበር ተሎ፣ እቶም ቴክኖሎጂታት ክንጥቀም ኢና ወይም እናተጠቐመ እዩ እዚ ዝስራሕ ለሎ እቶም ስራሕቲ ማለት እዩ። ኣብዚ ናይ ውሽጢ ዓዲ ሰራሕተኛታት ኣብቲ ቦታ ትውዕል ተለዉ ወይም ስራሕ ትዋፍር ተለዉ ናይ ትምህርቲ ቀመስ ወይ ናይ ቴክኖሎጂ ስግግር እውን ኣብኡ ተሎ ይመሃር ኣለዉ ማለት እዩ። ሓደ ባዕሉ ዝኸኣለ ኢንስቲትዩት እዩ ዝኾን ኣሎ። ሓደ ባዕሉ ዝኸኣለ ተቋም እዩ፣ ናይ ስግግር ተቋም እዩ ዝኾን ኣሎ። ስለዚ እዞም ስራሕቲ እዚኦም ግን ተበፃሕነቶም ክንደይ ዝኣክል እዩ ክኾን ዝግብኦ ልብል እውን ኣብዚ ሕቶ ክኾን ኣለዎ። ንኣብነት ኸዚ ንሕና ከም ኢትዮጵያውያን ትሓስብ ተለና ዓንተሎልናዮ ነገር እኒኦ። እስቲ ከባቢና እውን ናይ ምልዋጥ እስቲ ኸዚ ንኣብነት ትግራይስ ካብዚ ልምዓት እዚ ተጠቃሚት ክኾንስ ብፍላይ ትግራይ ንዞም መልክዓ ምድራታት እዚኦም ብጣዕሚ መጀመርያ ኣብቲ ተፈጥሮኻ ምፍላጥ እዩ እቲ እወ፣ እቶም ነዚ ክኾኑ ዝኽእሉ መልክዓ ምድሪ ንብሎም ብጣዕሚ ብዙሓት እዮም ኣብ ትግራይ። ስለዚ ትግራይ ካብዚ ሕዚ ዘለላቶ ኩነት ወፂኣ እዞም ከምዚ ትውልዲ መጻእ ትውልዲ ተስፋ ዝኾኑ ፕሮጀክትታት ተቋዳሲት ክትኸውን ትምኒትና ኮይኑ እቲ ዝምልከቶ ኣካል ግን እዚ እውን ወይ ፌደራል መንግስቲ ክኾን ይኽእል ወይም ንትግራይ ክሓስብ እየ ዝበለ ኩሉ እዚ ክርዳእ ክኽእል ኣለዎ። ትግራይስ ሃምቦፋይ ክትብል ክትኽእል ኣለዋ። ካብዚ እኒኦ ሕዚ ኣዙሪት ዝኾነ ኣተሓሳስባ ወፂና፣ ትግራይ ማእኸል እዚ እዞም ፕሮጀክትታት እዚአን ክትኾን ናይ ኩልና ተሳትፎ ይኾን ማለት እዩ። ስለዚ እሱ እዩ ኣነ ናይ ዋና ትምኒተይ ባይዘወይ። ማለት ኣብ ወንጪ ዝረእኽዎ ብዝገርም ኩነት ኣብ ሕንጣሎ ወይም ኣብ ኣላጀ ወይ ኣብ ዓድዋ ከባቢ ተራራ ወይ መሰል ካልኦት እቶም መልክዓ ምድሪ ዘለዉ ኣብ ትግራይ እዚኦም ፀቢቖም ናብ ተረባሕነቶም ብከምዚ ዓይነት ክኾኑ እየ ናየ ትምኒት። ስለዚ ብከምኡ ኢና ክንሓስብ ዝግበአና ማለት እዩ። ትኽክል። እወ፣ ማለት ልምንታይ ዲና ፕሮግራም ንሰርሕ ኣለና፣ ልምንታይ ዲና ናብ ማሕበረሰብና ነቕርቦ ኣለና? ጋዜጠኛ እኮ ሓበሬታ ምቕባል እዩ ትበሃል ተሎ፣ ኢቭን ፖሊሲ ሜከርስ ዝበሃሉ ሓቀይ እኒኦ፣ እሳቶም ኣብቲ ዝሃንፅዎ፣ ኣብቲ ዝቐርፅዎ ጉዳያት እንታይ ዓይነት ናይ ተፈጥሮ ሃፍቲ እኒኤና፣ ካብ ምንታይ እንታይ ዓይነት ተመክሮ ክንወስድ እኒኤና፣ ምስ ናይ ሕዚ ነውግዐሎም ኣለና ዓበይቲ ፕሮጀክትታት ብቐሊሉ ኣብቲ ናይና ማሕበረሰብ ክንገብሮ ንኽእል ነገር፣ ልመን ክነሳትፍ ንኽእል፣ ኣብዚ ጉዳይ እዚ ልመን ተተሳቲፎም እዮም ኢፌክቲቭሊ ክመፅእ ንኽእል ልልውሉ ሓሳባት ከም መንሸራሸሪ ክጥቀምሉ ስለ ዝደለና ኢና እዚ ኣብነት እዚ ተጠቒምና እኒአና። ፅቡቕ፣ የቐንየለይ እምበኣይ ኣበበች። የቐንየልና። ፅቡቕ ነይሩ ፃንሒትና መስለኒ። የቐንየለይ እወ። እምበኣር ኸስ ክቡራት ተመልከትና ኣብ ስራሕቲ ሜጋ ፕሮጀክት ወይም ብመንግስቲ ኣቢሎም ካብ ዝዕመሙ ዓበይቲ ሜጋ ፕሮጀክትታት ዝተወሰነ መልክዑ ርኢና ምባል ይከኣል። ኣብ ዝቕፅል ብካልኦት መደብ ሒዝናልኩም እስካዕ ንቐርብ ንግዚኡ ኣብዚ ክንሰናበተኩም ንምክትታልኩም እናመስገንኩም ኣብዚ ክንፍለየኩም ጥዕና ሃብለይ።